ውሽጣዊ አተሓሳስባ ዶ ወይስ ደጋዊ መልክዕ? ምስ ደቂ ሰባት ምስ መናብርትና ኣብ ህይወትና ንብዙሕ ግዜ ከቐፅለና ዝኽእል ከ ደጋዊ መልክዕና ዶ ወይስ ውሽጣዊ አተሓሳስባና? እስኪ ንመርምር። በተለይ መናእሰይ ሰላም ክቡራት ኣሕዋተይ ከመይ እኒኢኹም? ከመይ ትኾኑ? ኣብ ዘለኹምዎ ሰላም ክትኾኑ ድማ ይምነየልኹም። እምበኣርከስ ሎማዓንቲ ኣዝያ መሳጢትን ክትምህረና እያ ኢለ ዝሓሰብክዋን ሕፅር ዝበለት ዛንታ እየ ከቕርበልኩም። ነዚ ቻናል እዚ ሓደሽቲ ዝኾንኩም ደሞ ላይክ፣ ሳብስክራይብ፣ ሸር እናገበርኩም ምብርታዕኩም ኣይፈልየና። ሰናይ ምክትታል። ዛንታ ሰብኣይን ሰበይትን ሰብ ሓዳር። ሓደ እዋን ሰብኣይ ሰበይትን ሰብ ሓዳር ነበሩ እሞ እቲ ሰብኣይ ንሰበይቱ ወይ ከዓ ንበዓልቲ ገዝኡ ብጣዕሚ እዩ ዘፍቅራ። እታ ሰበይቲ እውን ከምኡ ንበዓል ገዛ ብጣዕሚ እያ ትፈትዎን ተፍቅሮን። ካብ ዕለታት ሓደ መዓልቲ ግን እታ ሰበይቲ ንዓዲ መሓዛይ ክፃወት እየ ኢላ ትኸይድ እሞ እቲ ናይ መሓዝኣ ሰብኣይ መፂኡ ድማ ነታ መሓዝኣ ፍቅሩ ይገልፀላ። ንሳ እውን ብጣዕሚ ተሓጎሰት እሞ ፍቅረይ ግን ብምንታይ ኢኻ ተፍቅረኒ ኢላ ድማ ሓተተቶ። እቲ ፍቅረኛ ወይ ከዓ እቲ በዓል ገዝኣ ድማ ብፀጉርኺ፣ ብዓይንኺ፣ ብቅርፂ ሰውነትኪ ኢሉ መለሰላ። ንሳ ድማ ዝያዳ ተሓጎሰት። እታ ሰበይቲ እውን ገላ ትሰማዕ እሞ ካብቲ ዓዲ መሓዝኣ ወፂኣ ድማ ናብ ካሊእ ዓዲ መሓዝኣ ከደት። ኣብኡ እውን ከምኡ ተመሳሳሊ ፍቅሪ ኣገላልፃ ሰሚዓ ገዝኣ ተመለሰት። ብድሕሪኡ ንበዓል ገዝኣ ክቡር በዓል ገዛይ ንዓይ ግን ተፍቅረኒ ዶ ኢላ ሓተተቶ። ንሱ እውን ብደንብ እምበር ይብላ። ቅፅል ኣቢላ ድማ ኣብ ምንታይ ኢኻ ግን ተፍቅረኒ ኢላ ትሓቶ። እዋ እንታይ ማለትኪ እዩ ኢሉ መለሰላ እሞ ማለተይ ኣበይን ብኸመይን ኢኻ ተፍቅረኒ ኢላ ደጊማ ሕቶ ኣቕረበትሉ። ንሱ ድማ ቅፅል ኣቢሉ ንስኺ ተፈቃሪ ስለ ዝኾንኪ እየ ዘፍቅረኪ፣ ስለ ትርድእለይ እውን እየ ዘፍቅረኪ ኢልዋ። ንሳ ድማ በቃ በለቶ። ዋ እቲ ሰብኣይ ድማ እንታይ ደኣ እሞ ክብለኪ ተፀቢኺ በላ። ናይ መሓዙተይ ሰብኡተን ፍቅሪ ኣገላልፃ ብጣዕሚ እዮም ዝኽእልሉ። ንስኻ ግን ፍቅሪ ኣገላልፃ ኣይትኽእለልን ኢኻ ወይስ ፅብቕቲ ስለ ዘይኮንኩ እየ ኢላ መለሰትሉ። እቲ ሰብኣይ ድማ እንዳተገረመ ደሓን ኢሉ በሊ ኣነ ዘፍቅረኪ ብመልክዕኺ፣ ብቁመናኺ፣ ብዓይንትኺ፣ ብኩሉ ነገር እየ ዘፍቅረኪ ኢሉ መለሰላ እሞ ንሳ እውን ተሓጎሰት። ሽዑ ሓደ መዓልቲ ናብ ስራሕ እንዳኸደት ሓደጋ የጋጥሞ እሞ ናብ ሕክምና ተኣቱ። እቲ ዝነበረ መልክዓ ተደዊኑ፣ እቲ ፀጉራ ረጊፉ፣ እቲ ዝንቀሳቐስ ዝነበረ እግራ እውን ክንቀሳቐስ ኣይከኣለን። ብጣዕሚ ድማ ሓዘነት እሞ ኣብቲ ትርኣስ ብዙሕ ዝርንዝሕ በኸየት ነብዐትን። ሽዑ ኣብቲ ዝደቀሰትላ ትርኣስ ዝተዓሸገት ፅሑፍቲ ወረቀት ትረክብ እሞ ምስ ካፈተታ ድማ ከምዚ ዝብል ፅሑፍ ፀንሓ። ክብርቲ በዓልቲ ቤተይ ቅድሚ ሕጂ ብምንታይ ኢኻ ተፍቅረኒ ኢልክኒ ነይርኺ። ፀጉርኺ ከይብለኪ ሎሚ ከም ቀደም የለን፣ መልክዕኺ ከይብለኪ እውን ሎሚ ከም ቀደም ኣይኮነን፣ ቅርፂ ሰውነትኪ ከይብለኪ እውን ቅርፂ ሰውነትኪ እውን የለን፣ ብእግርኺ እኳ ክትንቀሳቐሲ ኣይትኽእልን ኢኺ ዝብል ፅሑፍ ኣንበበት። ብጣዕሚ ስለ ዝተሰምዓ እውን ዓዊላ በኸየት። መጨረሻ ኣብቲ ፅሑፍ ግን ከምዚ ክብል ኣንበበት። ፍቅረይ ኣነ ግን ንኽፍለ ኣካላትኪ ወይ ንመልክዕኺ ርየ ኣይኮንኩን ዘፍቀርኩኺ፣ ኣነ ንዓኺ ጥራሕ እየ ዘፍቅር በላ። ስለዚ ክቡራት ኣሕዋተይ ሎሚ ኣብ ውሽጢ ዘሎ መልክዕ ዶ ወይስ ኣብ ደገ ዘሎ ብደጋዊ ዘንፀባርቕ መልክዕ ኢና ብሰባት እንሰሓብ? ወይ ከዓ ንሕና ብውሽጣዊ ኣተሓሳስባና ዶ ወይስ ብደጋዊ መልክዕና ንሰባት ክንስሕብ ኢና ንፅዕር?
እዙይ በተለይ መናእሰይ ክንሓስበሉ ይግባእ ምክንያቱ ኣብ ሓዳር ኣብ ናብራ ምስኣተና እቲ ደጋዊ መልክዕ ኣይኮነን ንዓና ዝቐጽለና ነባር እውን ኣይኮነን መልክዕ ተኾነ ተደዋን እዩ ብዙሓት ኣደታትና ሕዚ ንሪአን ዘለና ከምዚ ኣይኮናን ነይረን መልክዐን ንዓና ከዋፅሓ ንዓና ከዕብያ ግን ዘይምሰል መሲለን ማለት እዩ ስለዚ ኣንሕና እውን ከምኡ ኢልና ንነብር ማለት ኣይኮነን ግልወትና ይደክም እዩ መልክዕና ይቕይር እዩ ፀጉርና ይረግፍ እዩ ኣብራኽና እውን ይኣብየና እዩ ምስ ግልወትና ኣይኮንናን ንነብር ምስ ገንዘብና ኣይኮንናን ንነብር ኩሉ ነገር ተቀያየረ እዩ ዘይቀየር ግን ውሽጣዊ ኣተሓሳስባ ወይ ከዓ ውሽጣዊ መልክዕ እንድሕር ሃሊና ኩሉ ግዜ ምስቱ መናብርቲ እዩ ዝወናየ ሰብ ቀጻለ ኢና ማለት እዩ ስለዚ ዝርድአና ዘፍቅረና ሰብ ክኸውን ከሎ ደጋዊ መልክዕ ዘይኮነ ዝርእሲ ታይዳ እዩ ውሽጣዊ ኣተሓሳስባ እዩ ማለት እዩ ስለዚ ኣነ ምርጫይ ውሽጣዊ ኣተሓሳስባ እየ ዝብል ንስካትኩም እውን ምርጫኹም ኣብ ኮመንት ኣቕምጡለይ ብዝተረፈ ግን ብኻሊእ ትሕዝቶ ክስካብ ንመጽእ ሰናይ ግዜ ሰላም